ኣነ ከምቲ ትርእዩኒ ዘለኹም እግዚኣብሔር መስገን ጽቡቕ ኣለኹ፣ ደሓን ኣለኹ እግዚኣብሔር መስገን። ያ እዚ ነጸላ ስለምንታይ ጌርካ ኢሎም ሓደ ሓደ ሰባት ጽሑፉ ርእየም ኣብ ታሕቲ። ሓደ ደስ ይብለኒ እዚ ነጸላ፣ ኣነ ፈትዎ እየ። ስለ ዝፈትዎ ገብሮ። ግን ሕጂ ኮምፕሌት ከማን ኮምፕሌት ናይ ሓበሻ ነምጺና ኩሉ በቃ ምሉኡ ቆቢዕ እቲ በትሪ እቲ ገለ ማለት ኣቦታትና ጽቡቅ ገርና ኣብኡ ክንጸቅጥ ኢና ንደሊ። ግን ከምኡ ድማ ሓንቲ ቪድዮ ርእያ፣ ኣብኡ ሼር ገይሮማ ናይ ሓደ ሓውና ቤት ፍርዲ ተጀሚሩ ንሓደ ኤርትራዊ። ሕጂ ኣነ ብዛዕባ እዚ ጉዳይ ሰሚዐ ነይረ፣ ሹ ኣብቲ ግዜ ማለት ምስ ተጋጠመ፣ ሰሚዐ ነይረ። ኣብ ጀርመን እዩ እኮ ነይሩ፣ ኣነ ኣብ ጀርመን እየ ዘለኹ ትፈልጡኹም። ሕጂ ረሲዐ ነይረ ኣነ ዳርጋ እዚ ጉዳይ። ሕጂ እታ ቪድዮ እንድዒ ትዘውር ኣላ። ሕጂ ምቲ ሰብ ከይጠራጠር፣ ምቲ ሰብ ኣብ ጌጋ ርድኢት ከይኣቱ፣ ንእሽተለ ቪድዮ ሰሪሐ ኣነ ኸዓ መግለጺ ሂበ። ስለምንታይ እቲ ኣብኡ ተዛረቡ ኣብቲ ቪድዮ ብጀርመን እዮም እኮ ተዛሪቦም። ብጀርመን እዮም ዘርጊሖማ። ሕጂ ሓደ ኤርትራዊ ኸዓ ንዓ ውስድ ኣቢሉ ዕለት 17 ገለ ጽሒፉ ብግእዝ እንድዒ እንታይ ጽሒፉ ሼር ገይርዋ። ሕጂ ብታሕቲ ኣብቲ ኮመንት ሰብ ይጽሕፉ ነይሮም። እዚኣ ቪድዮ እንታይ ሽሙ፣ እዚ ማለተይ እዚ ነገር ቅድሚ ፍርቂ ዓመት እዩ ነይሩ ወይ ነዊሕ ገይሩ እዩ ገለ። ሓቆም፣ ግን እዚ ቪድዮ ኸዓ ሓድሽ እዩ። እቲ ወዲ ሃማን ኣይተጋግየን። እቶም ጀርመናውያን ብሓድሽ እዮም ዘርጊሖሞ። ስለምንታይ ሕጂ እቲ ጀርመን ነጊረኩም እየ እኮ እቲ መስርሕ። ሕጂ ብዙሓት ሃማን ኢለኩም ጌጋ ተጌርኩም፣ ገበን ተጌርኩም ኣብ ጀርመን፣ ምናልባሽ ኣብ ገለ ሕጂ ትተሓዙ እሞ ሓደ መዓልቲ ሓድሩ ሽዑ ገዛኹም ሰዱኹም። ግን ጀርመን እንታይ እዮም ገብሩ ሽዑ? ናቶም መስርሕ ሽዑ ይጅመር እኮ። ሓንሳብ ሕዝ ምስ በሉኻ ሽምካ ይሕዝዎ፣ ኩሉ በቃ ሕተቶም፣ እቶም ኣብኡ ዝነበሩ ነግረኹም እዮም። ሽም፣ ኣድራሻ፣ ኣይደንቲቲ፣ ካበይ መጺኻ፣ ኣበይ መዓስ ኣቲኻ ጀርመን፣ ፓስፖርት ብምልእታ፣ ወስትዋ፣ ፎቶኮፒ፣ ኩሉ መጀመርታ እሱ ይሕዝዎ። ዳሕራይ ናትካ ፊንገር ኣብድሩክ፣ እዚ ኩሉ ፊንገር ኣብድሩክ ይወስድዎ። ሓደ በበይኑ ክትቦም ኣለካ። ነዚ ኩሉ ወስድዎ በቃ በዚ ኢሎም ኩሉ ክሕዝዎ። ሽዑ ዓይንኻ፣ ሕብሪ ዓይንኻ፣ ጨጉሪ፣ ገለ ኩሉ በቃ ናትካ DNA ከምዚ ኣሎ ኣፍካ ዝኣቱ ከምዚ ኢሎም ደርዝዎ። ሽዑ ካብኡ ወስዱ፣ እዚ ትፍታፍ ኣብ ኣፍካ ዘሎ DNA ሕዝዎ። ኩሉ በቃ ሽዑ ይሰዱኻ። ሽዑ ይሰዱኻ። ምን ሓንቲ ስለምንታይ ዘድልዮም ሒዞም ኣለዉ። ዳሕራይ እቲ መስርሕ ይጅመር። ምስ ጀመረ ኸዓ ኣብ ዝኾነ ግዜ ሽዑ ቤት ፍርዲ ትጽዋዕ። ሕጂ እዚ ሓውና ኸዓ ናብ ቤት ፍርዲ ተጸዊዑ ትማሊ። ተረዲኩም? እቲ ቤት ፍርዲ ተጀሚሩ። ቅድሚ ፍርቂ ዓመት ገይርዎ ነቲ ነገር። ትማሊ ኸዓ ድሕሪ ፍርቂ ዓመት ዕለት 8 ወርሒ 3 ኣብቲ ቪድዮ እኮ ይገልጽዎ ኣለዉ። ኣነ ንእሽለ ቆራጼ ወሲደ፣ ግን እታ ምልእቲ ቪድዮ ኣላ ብጀርመን ትማሊ ተዘርጊሓ። ሕጂ እቲ ቤት ፍርዲ ተላዒሉ። ሕጂ ኣብቲ ቤት ፍርዲ ኸዓ እንታይ ተባሂሉ ገለ እቲ ኢንፎርሜሽን ሃማን ኣብኡ ኣለኩም። ሕጂ ኣነ ብትግርኛ ንዓኹም ኣተርጒመ በቲ ዓቕሜ ማለት ገሊጸ ኣለኹ። እሱ ዝበሎ ማለት እሱ ዝብሎ ዘሎ ተሓውና ከምኡ ድማ፣ das habe ich auch schon durch ብዙሓት እዮም እኮ ከምኡ ጸገም ዘለዎም ተመሳሰሊ። ብዙሓት ከምኡ ትሰምዕ። ሕጂ እስካብ ቅትለት ዝበጽሑ ሓቃሽ ብዙሓት ኣይኮኑን። እስካብ ቅትለት ዝበጽሑ ግን ኣብ ዕርግር ከምዚ ኣብ ሓላፍነት ብዙሕ ዕርግር ትሰምዕ። ሓላፍነት ሕጂ እሶም ብሓላፍነት እዮም ተባኢሶም ይብል ኣሎ እሱ። እቲ ወዲ ባዕሉ ማለት ገልጾ ዘሎ ንሕና ክልተ ቆልዑት ነይሩና። እዚኦም ክልተ ቆልዑት ሕጂ እቲ ሓላፍነት ጥራሕ እታ ሰበይቲ እዩ ነይርዋ። በቃ ብሓጺሩ። እታ ሓንቲ ቆልዓ 4 ዕድመያ ነይራ። እቲ ሓደ I think ክልተ። ሕጂ እቲ ቀትላ ሃሎ ሃማን ንዓ ኣብቲ ገዛ ነይሮም እኮ እሶም። እኮ ኣብቲ ገዛ እዮም ነይሮም። ሕጂ እሶም ንኣሽቱ እዮም፣ ሓደ 4፣ እቲ ሓደ 2፣ እቲ ሓላፍነት ጥራሕ እታ ሰበይቲ ነይርዋ። ሕጂ እሱ ብኡ ኣይተሓጎሰን። ሕጂ እቲ ዓቢ ነጥቢ ስለምንታይ እዩ ናብዚ ደረጃ በጺሑ? እሱ እዩ እኮ እቲ ናይ ሓላፍነት ባእሲ። ኣብዮም ጸቕጡ ዘለዉ እቶም መንግስቲ ማለት። ሕጂ እቶም ዝኸሱ ዘለዉ ሽታትስኣንቫልት ነቲ ወዲ ከስዎ ዘለዉ ማለት ሽታትስኣንቫልት እዩ ኩሉ ሻዕ ዝኸሰካ። እሶም ይብሉ ኣለዉ። እሱ ንባዕሉ ድሳ ደቂሳ ሃላ ለይቲ፣ እሳ ደቂሳ ነይራ። ሽዑ እሱ ንባዕሉ ቀቲልዋ ንዓ ደቂሳ ናሃለወት። ሕጂ 29 ግዜ ብካራ ደቂሳ ሃላ ብካራ ሃሪሙ ቀቲልዋ ይብሉ ኣለዉ እቶም ሽታትስኣንቫልት። ተረዲኩም? ታፕ ታፕ ኮፒ ሊንክ ግበሮ። ብፍላይ ናብቶም ኣብ ጀርመን ዘለዉ ኣብጽሑሎም። ጀርመን ስለምንታይ እቲ ቋንቋ ጀርመን ስለ ዘይርድኦም ምናልባት እታ ቪድዮ እኮ ሓዳሽ እያ። እዚ እኮ እታ ቪድዮ ሓዳሽ እያ እኮ፣ እታ ተዘርጊሓ ዘላ ቪድዮ ትማሊ እያ ተዘርጊሓ እኮ። ስለምንታይ ቤት ፍርዲ ተጀሚሩ ሕጂ ቤት ፍርዲ። ሕጂ ኸዓ እቲ እሱ ዝበሎ እቲ ሽታትስኣንቫልት ይብልዎ ዘለዉ እቲ ሓፍትና መንግስቲ ሰማይ ዋርሳ እሳ እኮ የላን ክትሕተት ኣይክእልን እያ። እቶም ንኣሽቱ ቆልዑ ከማን ክሕተት ኣይክእሉን እዮም። ኣብኡ ነግሩ ኣለዉ። እቲ ሓደ ደቂሱ እዩ ነይሩ፣ እቲ ንእሽቶ፣ እቲ 2 ዕድሚ ደቂሱ እዩ ነይሩ፣ ምስ ኣዲኡ እዩ ነይሩ ኣብቲ ሩም። እንተ ሓንቲ ጓል ግን ዓጺዋ፣ እቲ ኣቦ ከምቲ ሰምልዎ ዘለዉ እቶም ሽታትስኣንቫልት ንዓ ዓጺ ምፍትሕ ገይሩ ኣብ ሳሎን ዓጺዋ እዩ ኣትዩ። ሕጂ እቲ ነገር ናይ ዕለት 8 ወርሒ 3 እዩ፣ ግን እቲ ቤት ፍርዲ ትማሊ ተጀሚሩ። ሕጂ እታ ነጥቢ በቃ እታ ባእሲ ናቶም ሕጂ ንውሕ ኢላ እያ ትኸይድ ነይራ ብሉ ኣለዉ እቶም ዶይቼ። ሕጂ እኮ ኩሉ እቲ ነገራት ይግለጽ እዩ ዘሎ። ሰምሉ ኣለዉ እዚኦም ክልተ ኣብ ኢትዮጵያ እዮም ተመሪዖም። ኣብ ኢትዮጵያ ተመሪዖም። ሕጂ ኣብ ጀርመን ኣይ ቲንክ ኦፊሻሊ ምርዓ ወረቀት ኣይነበሮምን። ስለዚ እቲ ሓላፍነት ጥራሕ ምስታ ሰበይቲ ነይሩ። ሕጂ እታ ሰበይቲ እቲ ሓላፍነት ንዓይ ይመጻ። ንስኻ ኣብ ጀርመን ተመሪዕኻ ተዘይሃሊኻ ኩሉ ሻዕ ቆልዓ ተወሊድካ ሰበይቲ እያ ትወስድ። ሕጂ እታ ሰበይቲ ከዓ ትፍርም ትኽእል እያ፣ ነቲ ሰብኣይ ሽዑ ፍርቂ ፍርቂ ትህቦ፣ geteilte Sorgerecht ይበሃል። ንሳ ግን ኣይገበረቶን። ንዑ ይሃበቶን ነቲ ወዲ። ኣይነበሮን ሓላፍነት ናይ ክልተ ቆልዑት ማለት። ሓደ 4 ዕድመ እታ ጓል፣ ሓደ ከዓ እንዲ 2 3 እዩ፣ ንእሽተይ እዩ። ሕጂ እቲ ወዲ ይሰርሕ ነይሩ ኣብ ኣማዞን፣ ኣማዞን ይሰርሕ ነይሩ ስሌትስት ኢሎም። እቲ ቪድዮ ማለት ትሰምዑ ኩልኩም እቲ ብጀርመን ተዛረበ ይነግረኩም ዘለኹ። ሕጂ እሱ ኣማዞን ይሰርሕ ነይሩ፣ ተፈላለዮም። ሕጂ እዚ ምፍልላይ ናቶም ናይ ሲንግል ማም ድዩ ባዕሎም ዝገበርዎ ታክቲካ ወይ ናይ ብሓቂ ተፈላለዮም? መጀመርታ ክነፅረለይ ኣይከኣለን፣ ግን ዳሕራይ ተረዲኡኒ ማለት ናይ ብሓቂ እዮም ተፈላልዮም ነይሮም። በበይኖም ሰም ኢሎም ክልተ ቮኑንግ እዩ ነይርዎም። እሱ ናቱ ቮኑንግ ነይርዎ ተመዝገቦ። ያ፣ ኢን ቮርምስ፣ ብራቮ። እሱ ኣብ ቮርምስ ይነብር ነይሩ፣ እሳ ኣብ ፍራንክንታል ትነብር ነይራ። ሕጂ እቲ ቤት ፍርዲ ከማን ኣብ ፍራንክንታል እዩ ኣብቲ ከተማ። ሕጂ በበይኖም ገዛ ነይርዎም። ሕጂ እሱ ኣብቲ ቤት ፍርዲ እንታይ ይብል ኣሎ? እሱ ሕጂ እቶም ሽታትስኣንቫልት ይብሉ ኣለዉ። እሱ በዓሉ እዩ ከይዱ ለይቲ ደቂሳ ሃላ ንዓ ቀቲልዋ ባዕሉ። ደቂሳ ነይራ እሳ። ሕጂ 29 ግዜ ብካራ ሃሪምዋ ይብሉ ኣለዉ ሽታትስኣንቫልት። ሕጂ ንዓይ ዝገርመኒ ከም ኣብርሃም ከሰተ መሓሪ ኣብዚኣ መጀመርታ እሱ ከመይ ገይሩ ናብቲ ገዛ ኣትዩ? እሳ እኮ ባዕላ እትያቶ ትኸውን ኣለዋ ወይ ተጋጌ። ሕጂ ባዕላ ተእትያቶ ኻ ንዑስ ለምንታይ እትያቶ እሳ ተፈላለዮም ተነይሮም? ሕጂ ዝሕቶ ኣሎ ንዓይ ዝለዓለኒ ማለት። እሶም እኮ ተፈላለዮም እዮም ኣብኡ ይብሉ ኣለዉ። ባእሲ ነይርዎም፣ ነዊሕ ግዜ ይበኣሱ ነይሮም። ብቅድሚኡ ሃማን ሞር ታይምስ ናይ ቫይለንስ ጸገም ነይሩ። ክተሃራረሙ ብዙሕ ግዜ እዮም ነይሮም። ሕጂ እቲ ናቶም ባእሲ እናበዝሐ ይኸይድ ነይሩ። ሕጂ ስለምንታይ እትያቶ እሳ ንባዕላ? ወይ እሱ ስለምንታይ ናብኡ ከይዱ? እንታይ ይገብር ነይሩ እሱ ኣብቲ ለይቲ ኣብኡ? ሕጂ እዛ ሕቶ ትሓታ ማለት ነብስኻ። ሕጂ እሶም ይብሉ ዘለዉ በቃ እሱ በዓሉ ከይዱ ቀቲልዋ ንዓ። እሱ ግን እንታይ ይብል ኣሎ ኸዓ? እሱ ንባዕሉ ኸዓ እንታይ ይብል ኣሎ ሕጂ? ምስ ተሓተተ እሱ ይብል ኣሎ፣ ኣብቲ መዓልቲ እሳ ብካራ ምስ ተቐተለት፣ ኣብቲ መዓልቲ ንሳ ንባዕላ፣ እታ ኣደ እቶም ቆልዑት ማለት፣ እሳ እያ እቲ ካራ ሒዛቶ ነይራ ይብል ኣሎ እሱ ሕጂ፣ እቲ ቤት ፍርዲ ዝበሎ። ንሳ ነቲ ካራ ሒዛቶ ጸኒሓ፣ ንዑ በቲ ካራ ገይራ ክትቀትሎ ደልያ ነይራ ንሳ። ተረዲኩም? እሱ ይብል ዘሎ ሕጂ ኣብቲ ቤት ፍርዲ ንዖም ምስ ተሓተተ ከምኡ ይብል ኣሎ። እሳ ንዓይ ክትቀትለኒ ደልያ፣ ኣነ ኸዓ ነብሰይ ክደኻናኽን ነብሰይ ክሕሉ ኢለ እየ። ኣነ ማለት ሰልፍ ዲፌንስ እየ ገይረ ይብል ኣሎ እሱ። እሳ ንዓይ ብካራ መፅያ በቃ ቀትለካ እየ፣ ክሓርደካ እየ ኢላ ፀሪፋ ንዓይ ክትሃርመኒ ደልያ፣ ኣነ ነብሰይ ፈታይዲገን ገይረ፣ ዘብስ ፈታይዲገን፣ ኖትቬር ይበሃል ኣሎ ብጀርመን። ሕጂ ኖትቬር ተጌርካ ሃማን ናፃ ክትወፅእ ትክእል ኢኻ። ሰብ ቀቲልካ ሃማን ኣብ ጀርመን ኖትቬር ጌርካ ሰብ ተቀቲልካ ናፃ ትወፅእ። ከም ሕጊ ኣሎ። ሰብ መፂኡ ንዓኻ ቀትለካ ተደልዩ፣ ሽዑ ከምዚ ኢሉ ካራ ሒዙ ተመፂኡካ፣ እስኻ ከምዚ ጥው ኢልካ እቲ ካራ ሕጂ ጥው ኢልካ ንዕኡ ክሳድ ተእቲኻሉ፣ ተሞይቱ ናፃ ትወፅእ። ምስክር ኣሎ ተኮይኑ ማለት ነገር ተፃርዩ ንዓኻ ወላ ሓንቲ ሽዑ ሽግር ኣይመፃካን እዩ ክትፈልጡ። ሕጂ እቲ ወዲ ናብኡ ይሰርሕ ኣሎ። እሱ እንታይ ብሎ ኣሎ? ኣነ ኖትቬር እየ ገይረ፣ ነብሰይ ከድሕን ኢለ እየ። እሳ ምስ መፀት ብካራ ንዓይ ክትሃርመኒ፣ ኣብቲ ክሽነ ፀኒሓትኒ ብካራ ምስ መፃትኒ፣ ኣነ ሽዑ ነብሰይ ፈታይዲገን ገይረ ንዓ ወዲእያ ብቲ ካራ ሃሪመያ። ሕጂ ኣነ ክንደይ ግዜ ብካራ ሃሪመያ ኣነ ይፈልጥን እየ። ኩሉ በቃ ኣፌክት እዩ ነይሩ ገለ ኢሉ ብኖትቬር ይፍትን ኣሎ እቲ ወዲ ሕጂ ካብታ ነገር ክድሕን። ሕጂ ከምኡ ዝመስል እቲ ጉዳይ ማለት እቲ ቤት ፍርዲ ሕጂ ጀሚሩ ኣሎ። ትማሊ ጀሚሩ፣ ከምቲ ቪድዮ ሕጂ ተዘርጊሑ ዘሎ ናይ ትማሊ ኦፊሻል ብጀርመን ዝተዘርግሐ እዩ። ግን ኣብ ከምዚ ነገራት ሕጂ ካንዛይን ክልተ ቆጸራ ኣሎ፣ ካንዛይን ሰለስተ ቆጸራ ኣሎ። ንሕና ንፈልጥን ኢና። ኣነ ሓድሽ ሓበሬታ ኣለኒ እንተኾይነ ብዛዕባ እዚ ነገር ሓድሽ ነገራት ተሰሚዕና፣ ክንድዚ ተፈሪዱ ወይ ናጻ ወጺኡ ወይ እንዳ ጽሉላት ኣትዩ ንሕና ንፈልጥና እንታይ እዩ ዝመጾ። ክንነግረኩም ንኽእል ኢና፣ ጸገም የለን። እሶም ብጀርመን እዮም ባዕሎም ዝርግሕዎ ዘለዉ። ስለምንታይ ኣብ ጀርመን እዚ ከማን ሓደ ንእሽቶ ነገር ኣይኮነን። ሓደ ኣቦ ነታ ኣደ ደቁ ቀትላ ተኾይኑ ክልተ ንኣሽቱ ቆልዑት ኣትሪፉ፣ እሶም ዳርጋ ሳሕቲሞም እዮም። ሕጂ እሱ ኣብ እስር ቤት እዩ ዝህሉ። እሶም ንበይኖም እዮም ሕጂ ምስ ኢድ መንግስቲ እዮም ዝህሉ። እዚ ሕጂ ንእሽቶ ነገር ኣይኮነን። ከምኡ ድማ ሃማን፣ እቲ ጸገም እንታይ እዩ? እዚ ሰብኣይ እዚ ወዲ ሃማን፣ እንታይ ሽሙ ሓደ ካልእ ቆልዓ ነይርዎ ኣለዎ። ረሲዐ ክነግረኩም ኣብቲ እንታይ ሽሙ። እሶም ኢሎም እሱ ሃማን ብቅድሚኡ ዝወለዶ ቆልዓ ነይርዎ። 8 ዕድሚኡ እቲ ቆልዓ። ሰለስተ እዩ ቆልዑ ዘለዎ። ምስ ሓንቲ ካልእ ሰበይቲ ኣለዎ ቆልዓ 8 ዕድሚኡ። ከምኡ ድማ ምስዚኣ ክልተ ኣለዎ። ሕጂ እቶም ትሓቱ ዘለኹም ደጊመ ክነግረኩም ምጥርጣር ከይፍጠር ኣብቲ ቪድዮ ሃማን ኣውሪደ ዘለኹ እትው ኢለ መጀመርታ ነጊረኩም ዕለት 8 ወርሒ 3 እቲ ገበን ተፈጺሙ ኣብ ጀርመን። ትማሊ ዕለት 17 ወርሒ 9 እቲ ቤት ፍርዲ ተጀሚሩ። ጀርመን እቲ ሕጊ ደጊሞም እቶም ብሓድሽ ኣቲኹም ዘለኹም ጀርመን ኩሉ ሻዕ ከምኡ እዮም ዝሰርሑ። ሓደ ገበን ተፈጺሙ ድሕሪ ፍርቂ ዓመት፣ ድሕሪ 10 ወርሒ፣ ድሕሪ 9 ወርሒ ሃማን እቲ ቤት ፍርዲ ይመጽእ። ቅትለት ሃማን፣ እዚ እኮ ቅትለት እዩ። ሕሰቡ እስኪ፣ ኢማጂን። ሰብ ተቐቲሉ ፍርቂ ዓመት ግን ቤት ፍርዲ ኣይነበረን። ሕሰብዎ። ሲስተም ናይዚ ዓዲ ተረድእዎ። እቲ ሰብ እኮ ኣብዚ ሓስብ ኣሎ፣ ከምዚ ከም ድላዩ ይነብር ዘሎ ኣብዚ። በቃ እዚ ሽላራፍንላንድ እዩ። ድላይካ ጌርካ በቃ ዝሕዘካ ሰብ የለን። ነዚ ረእይዎ፣ ሰብ ቀቲሉ ይበሃል ኣሎ፣ ፍርቂ ዓመት ቤት ፍርዲ ኣይቀረበን። ፍርቂ ዓመት ዕለት 3 ወርሒ 8 ገይርዎ፣ ይቅሬታ፣ ወርሒ 3 ዕለት 8 ገይርዎ፣ ቅድሚ ፍርቂ ዓመት ዳርጋ ገይርዎ ነዚ ነገር፣ እስካብ ሎማዓንቲ ቤት ፍርዲ ኣይቀረበን። ግን ኣይ ቲንክ ኣብ ኡንተርዙኹንግስሃፍት እዩ ነይሩ። ሕጂ ኣብ ገዝኡ ኣይኮነን ነይሩ። ሾን ኡንተርዙኹንግስሃፍት እትዮም ኣለዉ፣ እዚ ኡ-ሃፍት ዝበሃል ናይ መርመራ እስር ቤት ኣሎ። ኣብኣ ትኣቱ መጀመርታ፣ ኣብኣ ሕጂ ፍርቂ ዓመት ኮፍ ኢሉ ተጸብዩ። ሕጂ ትማሊ ኸኣ ናብኡ ኣምጺኦሞ ኣለዉ፣ ቤት ፍርዲ ተጀሚሩ። መጀመርታ መዓልቲ እቲ ዝተባሃለ እዚ እዩ። እሱ ይብል ኣሎ፣ እሳ ቀትለኒ ደልያ፣ እሳ መጽያ ካራ ሒዛ ናባይ መጽያ፣ ኣነ ነብሰይ ከድሕን ኢለ ንዓ ቀቲለያ ሽዑ። እሱ ዝብሎ ዘሎ እዩ እዚ። ምስቲ ናቱ ጠበቓ ኮይኖም እቲ ናቶም መግለጺ እዚ እዩ ተባሂሉ ኢሎም ዘርጊሖሞ ኣለዉ ጀርመን ንባዕሎም። ጀርመን ይሕስውን እዩ፣ ብቋንቋ ጀርመን ተዘርጊሑ እዚ። እቲ ኤርትራዊ ሼር ገብሮ ዘሎ ሓደ ናትና ቻነል ገለ ዝበሃል እንድዒ ብግእዝ እንታይ ጽሒፉልኩም እሱ ኮነን ተዛሪብዎ እዚ። ጀርመናውያን ባዕሎም ተዛረብዎ፣ እሶም ኸኣ ካብ ጋዜጣ ካብ ገለ እዮም ኣምጺኦሞ። ሕጂ ብሓጺሩ እሱ ብላ ኣሎ፣ ባዕላ ቀትለኒ ደልያ፣ ኣነ ኖትቬር ገይረ፣ ብኣ እሱ ተተዓዊቱ ተኣሚኖሞ። ፎር ኤግዛምፕል፣ ናይ ብሓቂ ከምኡ ኢሎም ተኣሚኖሞ፣ ሕጂ እሳ ቆትሎ ደልያ ነይራ፣ እሱ ነብሱ ከድሕን ኢሉ እዩ ናብዚ ታሽሙ በጺሑ ደረጃ ተኣሚኖሞ። ሽዑ ምናልባሽ ታሕቲ መጽዓት ክመጾ ክእል እዩ። 2 ዓመት፣ 3 ዓመት ናጻ ክወጽእ ክእል እዩ፣ ንሕክምና ከይድ ክእል እዩ። ብዙሕ ዕድላት ኣለዎ ኖትቬር ተኢሎም። እሱ ግን ተኸሲሱ ዘሎ ሞርድ እዩ። ክትፈልጡ፣ ሞርድ ተኸሲስካ ኣብ ጀርመን ተተፈሪድካ ሞርድ 25 ዓመት ትእሰር ብዘይ ሕቶ። ሞርድ ማለት ቅትለት። ሽዑ ኣሎ ቶድሽላግ ዝበሃል ኣሎ። ቶድሽላግ ዝበሃል፣ ቶድሽላግ ሕጂ 12 ዓመት ትፍረድ። 12 ዓመት፣ 13 ዓመት ቶድሽላግ። ቶድሽላግ እንታይ እዩ? ንሓንሳብ ንሓደ ሰብ ሕጂ ሓንሳብ ቡም ትብሎ፣ ብሓንቲ ስጉምቲ ጣዕ ትብሎ፣ ተሞይቱ፣ ብሓንሳብ ተሃሪምካዮ ተሞይቱ፣ ሕጂ ሞርድ ክበሃል ኣይክእልን እዩ። ስለምንታይ? እዚ ሰብ ክብል ኣይክእልን እዩ። በዛ ሓንቲ ቶርፔቶ ዝሃብካዮ፣ በዛ ሓንቲ ተኹሲ ዝሃብካዮ፣ ክትቆትሎ ደሊኻ ነርካ ሰብ ክብል ኣይክእልን እዩ። ስለምንታይ? ብኢድካ ንሰብ ክትቀትል ቀሊል ኣይኮነን። ኩላትና ንፈልጥ ኢና። ሕጂ እዚ ናበይ እንታይ ይቁጸር? ቶድሽላግ። ቶድሽላግ በሃል እዚ። ወይ ሓደ ሰብ ተደፊእካዮ፣ ከምዚ ኢልካ ትደፍኦ፣ ሽዑ እሱ በቲ ዝደፋእካዮ ተዓንቂፉ ብርእሱ ኣብ እምኒ ይሃርም፣ እቲ ርእሱ ኣብ እምኒ ይመውት። ሕጂ እዚ ቶድሽላግ እዩ። እዚ ሞርድ ኣይኮነን። ንቶድሽላግ ክትሪእዎ ከለኹም ከምቲ ኣነ ዝፈልጦ ከባቢ 12 ዓመት ከምዚ 8 እስካብ 12 ዓመት ኣብኡ ኣብቲ ከባቢ ኣለኻ ቶድሽላግ። እዚ ሓውና ግን ሞርድ እዩ በሃል ዘሎ። ሞርድ ከምቲ እሱ ዝገብሮ ማለት ልክዕ ካራ ሒዝካ ገለ ነገር ሒዝካ በቃ 29 ግዜ እኮ ንዓ ብካራ ሃሪምዋ። እኮ ወፂኡ እዩ ጋዜጣ ኩሉ። 29 ግዜ ስኻ ንሓደ ሰብ ካራ ተሃርሞ ተኮይንካ ትቆትሎ ደሊኻ ዘለኻ። ወይ ተጋግየ? ንጹር እዩ። እዚ እኮ ርዱእ እዩ ከም ማይ ንግሆ። ሕጂ ከመይ ገይሩ እሱ ካብዚኣ ጉድጋድ ወፅእ ከባድ እያ። ሕጂ እሱ ዝፍትና ዘሎ እዚኣ ኖትቬር ገለ ብኣሱ ኣብ መንግስቲ ጀርመን፣ ኣብ ቤት ፍርዲ ጀርመን ክሓልፍ ብኣክት እሱ ክወፅእ ካብዚኣ ጉድጓድ ኣይኣምንን እየ ኣነ። እዛ ኣይትኸውን እያ። ሕጂ እዚ ሓውና ንሕና ከሲርና ኢና፣ እታ ሓፍትና ከሲርና ኢና። ክነግረኩም ብሓቂ ማለት ክልቲኦም ከሲርና እዮም እና ብፍላይ እቶም ቆልዑ እዮም ከሲሮሞም። ክልቲኦም ብክልተ ወገን እዮም። ሕጂ ኣቦኦም ተተኣሲሩ ን25 ዓመት፣ ቻው፣ 25 ዓመት ኣቡን ኣዲን የብሉን እቲ ቆልዓ። ኣደ የላን ሞይታ እያ፣ መንግስቲ ሰማይ ዋርሳ። ሕጂ እዞም ቆልዑ እንታይ ክኾኑ? ግን ኣልሚኖ ክልተ እዮም፣ ሕጂ ተሓጋገዙ ክእሉ ሶም። ሕጂ እዚኦም ግን ኣብ ከምዚ ሕጂ ከምቲ ኣነ ዝፈልጦ በቲ ሕጊ ንዑ ናይ ብሓቂ ተኣሲሮሞ ነቲ ሰብኣይ። ሕጂ እታ ሰበይቲ ከዓ ተጋግያ ኣብዚ ሕጂ ብዛዕባ ዝሞተ ክትዛረብ ጌጋ እዩ። ኣነ ብዙሕ ክዛረብ ኣይደልን፣ ግን እቲ ሓላፍነት ንበይና ጥራሕ ሒዛቶ። ሕጂ ሳህማን ነቲ ኣቦ ይሃበቶ ሓላፍነት። ሕሰብ እቲ ቆልዓ 4 ዕድሚኡ፣ 4 ዓመት፣ ስለምንታይ 4 ዓመት ሓላፍነት ዘይሃበቶ? እንታይ እዩ ገይርዋ ንዓሱ? እሱ ሰርሕ ነይሩ፣ ኣማዞን ይብሉ ነይሮም። እንድዒ ኣነ ይፈልጦን እየ ነዚ ሰብ እንታይ ይገብር ነይሩ። ግን እቲ 4 ዕድሚኡ ናቲ ሓላፍነት ኣይነበሮ፣ ናይቲ ሓንቲ ኣይነበሮ። ናይ ክልቲኦም እሱ ሓላፍነት ኣይነበሮ። እቲ ወዲ ብኡ እኮ ሓሪቁ። ዳሕራይ ተፈላለያ ምስኡ። በቃ ነቶም ቆልዑት ንበይና ትሕዞም፣ ድላያ ክትገብር ክእል እያ፣ ድላያ ትወስዶም፣ ወላ ሓንቲ ክብል ኣይክእልን እዩ፣ ብሓላፍነት ስለ ዘይብሉ። ተደልያ ሓደ ሰለስተ ሰሙን ናብ ገለ ትገይሽ፣ ተደልያ ሃገር ትቕይር፣ እሱ ወላ ሓንቲ ክገብር ኣይክእልን እዩ በቲ ሕጊ። ክነግረኩም። እሱ እኮ ንዓይ ርዳእኒ ስለምንታይ ሓሪቁ። ግን እሱ ዝተጋግየ ብሕጊ ገብሮ ነይሩ፣ መገዲ ሕጊ። ብሕጊ ክሕዛ ነይሩ፣ ብሕጊ። ግዜ ክወስድ እዩ፣ ገንዘብ ከጥፍእ እዩ። ግን ሎማዓንቲ ኣብ ከምዚ ዓይነት ሸንኮለል፣ ኣብ ከምዚ ዓይነት ጸገም ኣተወን ዝሓውና። ስለምንታይ እሱ ንፉዕ ተኾይኑ፣ ሰርሕ ተኾይኑ፣ ህይወቱ ደሓን ተኾይኑ ዕድል ኣለዎ ክመጾ ክእል እዩ ሓላፍነት። ትረዲኩም? ሰኮ ማዕረ እዮም። እሳ ካብኡ እንታይ ዝፍለ ነገር ኣለዋ? ክልቲኦም ኤርትራ ተወሊዶም፣ ክልቲኦም ናብዚ መጺኦም። እሳ ብምንታይ ንዑ ተሒሾ? እሶም በቲ ሕጊ ናይ ጀርመን ዕድል ኣለወን እተን ኣንስቲ ይመጸን መጀመርታ ደሓን ተኾይነን ይፍርማ ይህባ። ኣይደልን ተኾይነን ስልጣን ፈትዋ ተኾይነን ንበይነን ሕዝዎ። ከምኡ እኮ። እዚ እኮ ዕጫ እዩ። ሕጂ እሱ ቀቲልዋ ንዓ፣ ሶም ባዕሎም ዝበልዎ እኮ። ሶም እቲ ሓላፍነት ብሓላፍነት እዩ እቲ ባእሲ ነይሩ ኢሎም። ቀንዲ እቲ ባእሲ በቲ ሓላፍነት ናይቶም ክልተ ቆልዑት እዩ እቲ ባእሲ ነይሩ። ያ፣ ብራቮ፣ እዚ ዋልታ ጽሕፍ ዘለኻ ዝቀትላ ግን ዘፍቀደሉ የለን። እሱ እዩ ተጋግዩ፣ ኣርባዕተ ነጥቢ። እሱ ብመገዲ ሕጊ ከይድ ነይርዎ። ሕጂ ኣነ ዘስተውዕል እንታይ ብዙሓት ሰብኡት ኣለዉ፣ ነቲ መስርሕ ናይ ሕጊ ዘይፈልጥዎ፣ ምናልባሽ ጸገም ስለ ዘይክእሉ፣ ቋንቋ ስለ ዘይርድኦም፣ ከምዚ። ሕጂ ኣብ ከምዚ ክንሕግዝ ንኽእል ኢና ንሕና። እቶም ኣብ ጀርመን ዘለኹም ሰብኡት ካብ ተስፋ ቆሪጽኩም ኣብ ከምዚ ነገራት ትኣትዉ፣ ንዓይ ኮንታክት ግበሩኒ ብልቢ። ኣነ ኣብ ከምዚ ክሕግዝ ድሉው እየ። ተረዲኩም? ኣቦታት ኣለዉ ተኾይኖም ሓላፍነት ዘይብሎም፣ ንሓላፍነት ጽዕሩ ዘለዉ፣ ብኡ ይጽለል ዘለዉ፣ ኣብ ድሮጋ፣ ኣብ ሜሰ ጠፉ ዘለኹም፣ ነብሲ ቅትለት ትሓስቡ ዘለኹም፣ ወይ ነቲ ኣንስቲ ቀትሉ ትደልዩ ሰብኡት ንዓይ ኮንታክት ግበሩኒ። ብውሽጢ ኣነ ክሕግዘኩም እየ ቅድሚ ኣምላኽ። ምስ ኣንቫል ተራኸበኩም፣ ከመይ ጌርኩም እቲ ፕሮሰስ ኮስትን ሂልፍ ዝበሃል ኣሎ ሓገዝ ካብ መንግስቲ ዝመጻካ ንኣንቫል፣ ንሎያ ኩሉ ንሕና ክንሕግዘኩም ኢና፣ ሽግር ዝበሃል የለን። ስለምንታይ መሰል ናይ ኩሉ እዩ ክሕሎ ዘለዎ እኮ። ኩሉ ሻዕ ሰበይቲ መሰል፣ መሰል ናይ ሰበይቲ፣ መሰል ናይ ሰበይቲ፣ መሰል ከምኡ ዝበሃል ነገር የለን። መሰል ናይ ሰብኣይ ኣማን ክሕሎ ኣለዎ። ስለምንታይ ሰብኡት ኣብ ከምዚ ሽዑ ይወድኡ፣ ሰብ ይቆድሉ፣ ነብሶም ቆድሉ፣ ገለ ይገብሩ። እዚ እኮ ኣብ ኤርትራውያን ጥራሕ ኣይኮነን። ቅድሚ ኣምላኽ ብለኩም ኣለኹ። ጋዜጣ ርእዩ ሓደ መንእሰይ ከምኡ 20 ገለን ዕድሚኡ፣ ክሮኣሽያ ዓዱ፣ እዚኦም ዩጎስላቪያ ክሮኣትስየን ዓዱ፣ ሰበይቱ ካብኡ ምስኡ ኣብ ጀርመን ቆልዓ ወሊዶም ወዲ ዓመትን 8 ወርሒ ገለ ገይሩ፣ ከምዚ ከባቢ 2 ዓመት ጽጋዕ ነይሩ እቲ ቆልዓ፣ ንእሽተይ ነይሩ። ማለት ኣብ መንጎ ዓመትን 2 ዓመት ነይሩ። ሓድሽ ቅድሚ ቀረባ ግዜ ከምኡ ተፈላልዮም፣ ደቂ ሓደ ሃገር እዮም። ሰበይቲ በቃ ትጠፍእ፣ ቆልዓ ሒዛ ድላያ ትገብር። እንታይ ገይሩ ሰብኣይ? በቃ ብማኪና ናቱ ከይዱ ትድሕሪኣ። ሓደ መዓልቲ ኣቤላ ፈሊጥዋ፣ ኪንዳርቫገን ሳ ትደፍእ፣ እሱ መጺኡ ብማኪና፣ በቲ ማኪና ኣትይዋ። መጀመርታ ቦም ሰበይቲ መሬት ትወድእ። እሳ መንእሰይ፣ እሱ መንእሰይ፣ ክልቲኦም እሳ 20 ገለ እንትኸውን፣ እሱ ኸዓ 31፣ 32 ትረኽቦኹም። ሽዑ ማኪና ሃሪምዋ፣ ወዱ ብኪንዳርቫገን መሬት ይወድእ፣ ወዱ ይቆስል። ነታ ሰበይቲ ወፂኡ ይወስዳ፣ ርእሳ ወሲዱ ናብ ከምዚ ማዕጾ፣ ሜታል ማዕጾ ነይሩ፣ 100 ግዜ ብርእሳ ኣብቲ ማዕጾ ቡም ቡም እስካብ ትመውት ቀቲልዋ ኣብ ማእከል ከተማ። ቆልዓ ብሄሊኮፕተር ናብ ክራንከንሃውስ፣ ንኣቦ ክሳዱ ሓኒቖም እስሪ ቤት። ጸዓዱ፣ ክሮኣስያ፣ ክሮኣትየን፣ ዩጎዝላቪያ። Vor paar Monate, ein, zwei Monate። ከምዚ ብዙሕ ብዙሕ ትሰምዕ፣ ብዙሕ። ቱርኪ፣ ከምዚ ቱርኪ ብሽጉጥ ቀትልወን። ብሽጉጥ። ኣብ ሽታት ቅድሚ ሰብ ከይዶም ጣዕ። ችስ። ከምኡ እዩ። ሕጂ ግን እንታይ ይጠቅም? ሽዑ ቆልዓ እዩ ዝከስር እኮ። እቲ ቆልዓ በይኑ ተርፍ፣ ኣቦ ይእሰር፣ ሰበይቲ ትጠፍእ፣ መውት፣ ቆልዓ በይኑ ተርፍ። ብዙሕ ብዙሕ ከም ዘሎ፣ ብዙሕ ክነግረኩም። ፊል። ኣነ እንታይ ብኩሉ ሻዕ ሰብ በቲ ሕጊ መገዲ ሂድ ኣለዎ። በቃ ፈቲኻ ጸሊእኻ ቃንዛ ኣለዎ ንዓኻ ምናልባሽ፣ ፕሮብሌም ርብሸካ ነገራት ግን ሓደ ምስታ ሰበይቲ ክትሰማማዕ ክትፍትን ክእል ኣለካ። እታ ሰበይቲ ምሳኻ ትሰማማዕ ተኾይና ሓላፍነት ኣማ እንተ ዘይሂባትካ ክትቀበሎ ኣለካ። በቃ ክነግረኩም። ከምኡ ኣለዋ ኣዕሩኽተይ ናተይ ስኢሎም ብሎ በቃ ምቅባል ይሓይሽ። ሰምታይ ነቲ ውላድካ ትሪኦ ተኾይንካ፣ ትረኽቦ ተኾይንካ፣ ምስኡ ትውዕል ተኾይንካ፣ በቃ ሓላፍነት የብልካን፣ ቻው፣ በቃ ትቕበሎ። ካብ ስኢልካ እንታይ ሽሙ ትኣቱ። ጊሪሽት፣ እዚ ኩሉ ሃማም ፕሮሰስ ገንዘብ ክሓትት እዩ፣ ግዜ ክሓትት እዩ፣ ብዙሕ ስትሬስ እዩ። ብዙሕ ስትሬስ እዩ። ሕጂ ምስታ ሰበይቲ ጽቡቕ ዝምድና ኣለካ ተኾይንካ ሃማን ምቅባል ኣላ መገዲ። ተዘይኮይኑ ናይ ግድን ደልየ ኣለኹ ሓላፍነት ተልካ ከዓ መገዲ ቤት ፍርዲ ትኸይድ። እሱ እዩ ዝሓሸ። ኣብ ከምዚ ኣቲኻ ሰብ ቀቲልካ ወይ ሰርዓት ገለ ትገብረካ፣ ንስኻ ገለ ትገብራ፣ ሽዑ እቲ ቆልዓ እዩ ዝከስር። ብልቢ። ስለምንታይ ብልዕሊ ኩላትና ኣምላኽ ኣሎ ኦልሬዲ፣ እሱ ክፈርደና እዩ ንዓና። ሰብኣይ ግን መሰል ናይ ሰብኣይ ኣብ ከምዚ ይሕሎን እዩ። ትፈልጡ ኣለኩም። ኣብ ጀርመን፣ ብኤውሮፓ ብሓፈሻ ኣብዚ ምዕቡል ዓለም መሰል ናይ ሰብኡት ይሕለውን እዩ። ሕጂ ኣነ ክነግረኩም እየ ስለምንታይ። ስለምንታይ እቲ ሲስተም ከምዚ ሕማቕ ኮይኑ ክነግረኩም። ስለምንታይ ኣነ ሃብ ዘለኹ ኤርትራ ምኻድ ይሓይሽ ክነግረኩም። ኩሉ እኮ ምትእስሳር ኣለዎ። እዚኦም ኮንትሮል ታፕ ታፕ እናገበርና ደቂ ዓበይቲ። እዚኦም ነዛ ዓለም መርሕዋ ዘለዉ ስድራ ውሑዳት እዮም። ሮትቻይልድ፣ ሮካፌላ፣ ቫልቡክ ዝበሃሉ ፋሚልያ። እዚኦም ኣዝዩ ሃፍታማት እዮም፣ ቢልዮኔራት እዮም። ኩሉ ኣንዳ ኮንትሮል ሒዞም ኣለዉ። እዚ ሚድያ፣ ናይ ኩሉ በቃ፣ ናይ ሙዚክ ኢንዱስትሪ፣ ፔትሮል፣ ኩሉ እቲ ዓቢ ዓቢ ቢዝነሳት ናቶም እዩ። ዓቢ ዓቢ ካምፓኒ ናቶም እዩ። ሕጂ እዚኦም ብጣዕሚ ብሪሊየንት ማይንድ እዮም። እዎ፣ ዩጉንድኣምት ክፉኣት እዮም። ዩጉንድኣምት ወላ ሓንቲ ይጠቕሙን እዮም። ርስዕዎም፣ ሰነፋት እዮም። እሶም እኮ ገንዘብ ኣለዎም። ኣብቲ ባእሲ፣ ዩጉንድኣምት ኣብቲ ገንዘብ ኣብ ባእሲ እዩ። ሰብኣይን ሰበይትን ተባኢሶም እሶም ባኒ ኣለዎም። እሶም ሰላም ኣይደልዩን እዮም። እሶም እቲ ምፍልላይ እዮም ዝደልይዎ። ንዖም ረብሓ ስለ ዘለዎ። ስለምንታይ ሽዑ ስራሕ ኣለዎም። እሶም ረስዕዎም፣ ጓሓፋት እዮም። ቤት ፍርዲ ጥራሕ ዝሕግዘካ። ግን ሕጂ ክነግረኩም ስለምንታይ እቲ ሕጊ ከምዚ ሕማቕ ተሰሪሑ፣ ሰበይቲ ኩሉ ሓይሊ ዝመጻ፣ መሰል፣ እቲ ሓላፍነት፣ እቲ ገለ፣ ኩሉ ሰበይቲ ስለምንታይ ይመጻ? እዚኦም ሮካፌላ ኣሎ ሓደ ካብቶም ናቶም ኤሊት ሓላፊ ተዛረባ ኣሎ፣ ክወት ሼር ክገብራ እየ፣ ክዝርግሓ እየ። እሱ እንታይ ኢሉ? ንሕና ነቲ ሕብረተሰብ ኮንትሮል ክንሕዞም ተደሊና፣ ጽቡቕ ጌርና ክንሕዞም ተደሊና ንሓደ ሕብረተሰብ ኣብዚ ኤውሮፓ ዘሎ ብፍላይ፣ መጀመርታ ክሰብሮ ዘለና ነቲ ስድራ እዩ። ስድራ። ስለምንታይ ኣምላኽ እንታይ ዝደሊ? ሰብኣይን ሰበይትን ብሓንሳብ ክነብሩ ኣብ ሓደ ገዛ ደቆም ምስኦም። መን እዩ እቲ ርእሲ? እቲ ሰብኣይ። መን እዩ ብትሕቲኦ? ሰበይቲ። ኩሉ ሻዕ። ኤርትራ እንታይ ይብሉ ሰሚዐ? ሰብኣይ ርእሲ፣ ሰበይቲ ክሳድ። ከምዚ ነገራት። ግን ሰብኣይ ኩሉ ሻዕ እቲ ርእሲ። ሕጂ እሶም እንታይ ገይሮም በዚ ሲስተም ገልቢጦሞ? ገልቢጦሞ። እሶም ነታ ሰበይቲ ሓንቲ መውጽኢ ሂቦማ፣ በዚ መገዲ ተኸይዳ፣ ተተፈላልያ፣ ንበይና ስልጣን ክትሕዝ እያ፣ ንበይና በቃ ኩሉ ክመጻ እዩ። ሽዑ ሰብኣይ የለ፣ ንዓ ጭፍጭፋ፣ ዝሕልዋ የለ፣ ገለ የለ፣ ድላያ ክትገብር ክእል እያ። ገንዘብ ክበዝሓ እዩ፣ ናጽነት ኣለዋ፣ ሓይሊ ኣለዋ፣ ስልጣን ኣለዋ። ሕጂ እተን ኣንስቲ ባዕለን ሃማን ጌጋ የብለን። ብዙሓት ኣንስቲ ሰኣን ትምህርቲ፣ ሰኣን ዝተማሃሩ ሰባት ኣብ ናተን ከባቢ፣ በቃ ኩሉ ከምኡ ኮይኑ፣ ዝወደአ ኮይኑ፣ ብዙሕ እኮ ከምዚ ወዲኡ ዘሎ። ሕጂ ዝወደአ እንታይ ይገብር? ኩሉ ሻዕ ይልክመካ። ሓንቲ ፍትሕቲ ኩሉ ሻዕ እንታይ ትገብር? ነተን ካልኦት ክፍትሓ እያ ትደሊ። ኖርማል። ሓንቲ ተፈቲሓ ተተጓሒፋ፣ ክልተ ሰለስተ ቆልዑት ሒዛ ንበይና ትነብር ተኾይና፣ ኖርማል ዝነብሩ ሰባት ተሪኣ ብሓንሳብ ሓዳር ገይሮም ጽቡቕ ዝነብሩ ትቀንእ። ትቀንእ። ሽዑ እሳ እንታይ ትደሊ? ከምኡ ክኾኑ። ከምኣ ክኾኑ። ክድርብዩ፣ በቃ ከምኣ፣ በቃ ጸለለል ክብሉ። ሕጂ ከምኣ ጽልልቲ እያ ትደሊ። ሕጂ ኩሉ እንታይ ትገብር? እቲ ሰብ ኩሉ ሻዕ ነቲ ሓደ ይልክሞ፣ ይልክሞ፣ ይልክሞ። የንቅሖ። እሶም ይብሉ ምንቃሕ። ክትነቅሕ ኣለኪ፣ ክትኮርሕ ኣለኪ፣ ከምዚ ክትኾኒ ኣለኪ ይብሉ። ግን ባዕላ እሳ ኣብቲ ናታ ጉድጓድ እያ ትኣቱ ዘላ ንባዕላ እሳ። ብሓንሳብ እየን እኮ ኣብቲ ጉድጓድ ኣትዋ ዘለዋ። ክልቴን ኣብ ጉድጓድ እየን ዘለዋ ሽዑ። እቲ ሓንቲ ርድኣኒ፣ ሕጂ እቲ ሓንቲ ንዓ ሰሚዓ ትጠፍእ። ሕጂ እቲ ሰብኣይ ኸዓ ሽዑ ይጽለል። ሕጂ ኣብ ከምዚ ኩነታት ከምዚ ንሪኦ ዘለና ዝሓውና እሱ ኸዓ ጠፍእ። ገለ ሕማቕ ይገብር። ሽዑ እሱ ኸዓ ምሶም ጠፍእ። ብዙሕ ጥፍኣት ይፍጠር። ተረዲእኩም? ብኩሉ ጥፍኣት ኣሎ ሽዑ። ሽዑ ቆልዓ ንበይኑ ተርፍ። እሱ ኸዓ ጠፍእ። ረእይዎ ሕጂ ክንደይ ሰብ ጠፊኡ። ብሰንኪ ሓንቲ ፍትሕቲ ኩሉ ሰብ ጠፊኡ። ስለ ሓንቲ ፍትሕቲ ስለ ሰማዕካያ። ሕጂ ሰብ ግን ባዕሉ እዩ ሪስፖንሲብል። እቲ ሰብ እዩ ሪስፖንሲብል። እቲ ሸይጣን ኣብ ኩሉ ይጸንሓካ። ሕጂ ናብቲ መሰረቱ ንመለስ። እሶም እንታይ ኢሎም? እቲ ስድራ እዩ ክስበር ዘለዎ። ስድራ ተተሰይሩ እንታይ ረብሓ ኣለዎም? ሓደ፣ እታ ሰበይቲ ሽዑ ዓሻ ተኾይና፣ ከምዚ ሕጂ ስልጣን ትደሊ ሰበይቲ፣ በቃ ኣነ ኩሉ ባዕለይ እየ ዝገብር ተኢላ፣ እሳ ማዕረ ሰብኣይ ክትኸውን እያ ትደሊ። ሕጂ ሰበይቲ ማዕረ ሰብኣይ ክትኸውን ተደልያ እንታይ እያ ትደሊ? ክትሰርሕ። ሕጂ እዚኦም ኩሉ ኢንዱስትሪ ናቶም እዩ፣ ኩሉ እቲ ፊርማታት ናቶም እዩ። ኖርማል ኩሉ ሰብኣይ ከይዱ ይሰርሕ፣ ሰበይቲ ገዛ ቆልዑት እያ ትሕሉ። በዚ ሓድሽ ሲስተም ግን እታ ሰበይቲ selbstständig እየ፣ ኢማንሲፓሲዮን፣ ማዕርነት ክሰርሕ እየ ኢላ እንታይ ትገብር? ስኻ ከይዳ ትሰርሕ። ሕጂ እሶም ዳብል ይረብሑ ኣለዉ። ሰብኣይ ይሰርሓሎም፣ ሰበይቲ ትሰርሓሎም። ኪዱ ኣብ ኢንዱስትሪ ርአዩ፣ ክንደይ ኣለዋ ፍቱሓት ኣንስቲ ሲንግል ማም መፂአን ዝሰርሓ ማሽን ጥውቃ ኣብኡ ይውዕላ ንበይነን ዝነብራ። ሕጂ እዚኦም ረብሑ ኣለዉ። ስለምንታይ? ሰብኣይ ይሰርሓሎም ኣሎ፣ ኣንስቲ ይሰርሓ ኣለዋ። በቃ ዳብል ረቢሖም። ሕጂ እንታይ ይኸውን? እቲ ቆልዓ ናብቲ ቆልዓ ንመጽእ። እቲ ሚድያ ኩሉ ናቶም እዩ። ዲስኒላንድ፣ እዚ ኩሉ ትርእይዎ ናይ ቆልዑ ጭውን ጭውን ትሪንግ ትሪንግ ዝብል፣ እዚ ኩሉ ሚድያ ናቶም እዩ እኮ፣ ናይዞም ኤሊትስ። ኣብኡ ብዙሕ ሕማቕ እዮም ዘርእይዎም እዞም ቆልዑት። ሕጂ እቲ ቆልዓ እንታይ ይኸውን? ሕጂ ኣቦ ጠፊኡ፣ ኣቦ ተሰጒጉ፣ ኣቦ ጠፊኡ። በቃ ስልጣን ኣደ ሒዛ፣ ኣደ ኸዓ ስራሕ ትውዕል፣ ገለ ትገብር። ሕጂ እሳ ንዑ ኣብ ገለ ትድርብዮ፣ ናብ ሰብ ትወስዶ፣ ኣብ ሰብ ትኽዎ፣ ናብ ብትሮይተ ሃይም፣ ብትሮዩንግ፣ ኪንደር ብትሮዩንግ፣ ኣብ ኪታ፣ ኣብ ገለ ይውዕል። ኣብኡ እንታይ እዮም ክገብሩ እሶም? ኩሎም ኣብ ህንዲ እዮም ዝውዕሉ እተን ኣንስቲ። ረእይወን ኣብዚ ዛወራቶ ኮይነን ቆልዑት ሒዘን ዘን ዝሕልዋ ሰኒ ባዕለን እኮ ትሩፋ እየን። ብዙሓት ካብአን ሓሺሽ ስሕባ። ዝኾነ ሰበይቲ ከምኡ ትሰርሕ ትክእል እያ። እቲ ቆልዓ ምሰን ውዕል፣ ሰን ህንዲ ሒዘን ህንዲ ውዕላ በቃ። እቲ ቆልዓ እንታይ ይገብር ኣሎ ይሪኣንን። ካብ ገለ ይጸድፍ ንዑ ሓንቲ ኦ ኢለን ሽዑ ከዳ። ሕጂ እቲ ቆልዓ ጠፍእ ኣሎ በዚ። ናብ ናቶም ኮንትሮል ኣቱ ኣሎ። ጽባሕ ንግሆ ከዓ ከምቲ እሶም ዝደልይዎ ናይ ሚድያ፣ ናይ ድራግስ፣ ናይ ሴክስ፣ ናይ ክሪሚናሊቲ ክኸውን እዩ እቲ ቆልዓ። ከምኡ እዮም እሶም ዝደልይዎ። ስለምንታይ ክሪሚናሊቲ የለን እንተኾይኑ፣ ሓደ ምዕቡል ሕብረተሰብ ኣሎ እንተኾይኑ፣ ፖሊስ ኣየድልየካን እዩ። ወተሃደር የድልየካን እዩ። እዚ ኩሉ ኮንትሮል የድልየካን እዩ። እዚ ኩሉ ካመራ ኢበርዋኹንግ። ንዓና ሃማን ቺፕ ክእትውልና እዮም ደልዮም ዘለዉ። ቺፕ። ስለምንታይ ሓደጋ ኣሎ፣ ሰላፊስት ኣለዉ፣ ኣስላሚስት ኣለዉ እናበሉ ቺፕ ኩሉ ገብሩልና ደልዩ ኣለዉ። እዚ ስለምንታይ እዮም ዝሰርሕዎ ዘለዉ? ባዕሎም ነዚ ጽሉል ሕብረተሰብ ባዕሎም ዝሰርሕዎ ዘለዉ እኮ። ሙዚቃ ትሪኦ ተኮይንካ በቃ ሹቲንግ፣ ኪሊንግ ከምዚ። ሕጂ ሓደ ቆልዓ በይኑ ተኮይኑ ብዘይ ኣቦን ኣደን ከምኡ ይሰምዕ። ነዚ ሰሚዑ እንታይ ይገብር? እሱ ይገብር። ሕጂ እዚ ኩሉ ሓደ ሰርክል እዩ፣ ሓደ ሳይክል እዩ። ሳይክል። እዛ መን እዮም ሰሪሖሞ? ብሪሊየንት ማይንድስ እዮም ሰሪሖሞ። ብሪሊየንት ማይንድስ። በዓል ሮካፌለር፣ ሮትሺልድ፣ ቫርቡክስ ፋሚሊ ዝበሃሉ ስልጣን ናይዚ ዓለም ዘለዎም 13 ስድራ እዮም። ኩሉ ኣንዳ ኮንትሮል ሒዞም ኣለዉ። ሕጂ እቲ ሰብ በቃ እቲ ዝነቅሐ ነቂሑ እዩ። እሱ ነዚ ኩሉ ነገራት ተረዲኡ በቃ ሓንቲ በትሪ ሒዙ ናብ በረኻ እዩ ዝወፅእ ሃማን። ወይ በትሪ ሒዙ ከም ነፀላ ገይሩ መፅሓፍ ቅዱስ ሒዙ ናብ ኤርትራ እዩ ዝኸይድ። ካብዚ ሳይክል ክወፅእ ተደሊኻ ብኩሉ ይፀንሓካ እኮ ከምዚ ሓደ ደንቆሮ ኣብዚ ዝነብር ኣብዚ ዓይነት ህይወት። ሕጂ እንታይ ሃም እዚ ትዛረብ? እሱ እኮ ነዚ ኩሉ ኣይፈልጦን እዩ። ስለ ዘይፈልጦ ኣብኡ ጠፊኡ ኣሎ። ንስኻ ምስኡ ትዛረብ ተኮይንካ እሱ ንዓኻ ዓሻ ብለካ። ንስኻ ግን ኣብ ርእስኻ ትሓስብ እንታይ ዓይነት ጓሓፍ እዩ እዚ? እሱ ግን ንዓኻ እዩ ዓሻ ዝብለካ። ምስ ከደ ንዑ ዓሻ እዩ ኢሉ ንዓኻ ገልጸካ። ሕጂ እዚኦም ኩሎም እኮ ሞይቶም እዮም። ከምዚ ሮቦተር በቃ ብእግሩ ዝኸይድ ሬዘር፣ ሬዛ ብእግሩ ዝኸይድ ከምኡ እዮም እዚኦም። ሕጂ ኣነ እንታይ ብለኩም ኣለኹ፣ በቃ ክቡራት ኣሕዋት፣ ዓድኻ ምእታው እዩ በቃ እቲ ፍትሒ። ዓድኻ ከይድካ ለምለም መሬት በቃ ኣብኡ ትሰርሕ፣ ትወፍር፣ ትወልድ፣ ደቅኻ ኩሉ ሻዕ ብጥቓኻ ኣለዉ። ናበይ ክኸዱ? ኩሉ ብጥቓኻ እዩ ዘሎ። ናበይ ክኸይድ ሰብ? ምሳኻ እኮ ዘሎ። ኣብዚ ዕረብ ኢለን ጠፍኣ፣ ዕረብ ኢሉ ጠፍእ፣ ካልእ ከተማ ኸዱ፣ ካልእ ሳይት ይኸዱ፣ ካልእ ሃገር ኸዱ። ከምኡ እኮ። ኣነ ዕሩኽቲ የለኒ፣ ናቶም ደቆም 400 ኪሎ ሜተር ካብኦም ርሒቆም ይነብሩ። ሰበይቲ ናብኡ ከይዳ ገዲፋቶ። ፈሊጣ ንዑ ክትሃርም ኢላ። ንዑ ክትሃርም ኢላ 400 ኪሎ ሜተር ካብኡ ዝረሓቀ ቦታ ትኸይድ ባዕላ። ንዑ ክትሃርም ኢላ። ተረዲእኩም? ከምኡ ኣለዉ። ሕጂ ንሕና ንብለኩም ዘለና ዜርና ዜርና እታ ነገር ንዓና ናበያ ትወስደና? ንሕና ኩላትና ሬስፖንሲብል ኢና ናትና ህይወትና። ኣብዚ ስደት ትርእይዎ ኣለኹም፣ እቲ ዕንቀፋ ይበዝሕ ካብቲ ጽቡቕ። ስኢልኩም ነብስኩም ክትዕሽዋ ይብልኩምን። ኣብ ዝኾነ ስራሕ ኣቲኹም 1500፣ 1600 ገንዘብ ኣወዲድኩም ንዓኹም፣ የርስ ፋይቭ ፍሪዘር ትኸዱ፣ ኣብቲ ትኸዱ ትሕምብሱ፣ በቲ ከይድኩም ሺሻ ትስሕቡ፣ በቲ ገለ ትገብሩ ጽቡቕ ነብር ኣለኹ። ከምኡ ኣይኮነን። ገንዘብ ክንደይ ቆረጽ ኣሎ። በዚ ተፈቲሕካ ተኮይንካ ቀለብ ናብ ቆልዓ ኸይድ፣ በዚ ገለ ኸይድ፣ በዚ ማኪና ትኸፍል፣ በዚ እንታይ ዓይነት ህይወት እዩ እዚ? እምባ፣ ወተሃደር ክትኸውን ኣለካ። ካላሽን ትሕዝ። ህይወት ሓንሳብ እያ። እምባ፣ እንታይ ሰንገልገል ትብል? ባርያ ትኸውን፣ ባርነት ትነብር። እሶም ባርያ ብሎም፣ እዚኦም ደገፍቲ ናይ መንግስቲ ባርያ ብሎም፣ ባዕሎም ባርያ ህይወት ነብሩ ኣለዉ ኣብዚ ኩሎም። ኩሉ ሰብ ኣብ ስደት ዘሎ ባርያ ኣይኮ። ባርያ ናይ መን? እቲ ሲስተም። ሕጂ ንሕና እንታይ ንብል? ፋክት ሲስተም ኢና ንሕና ንብል ኮ። ኪሉሚናቲ ዳግም ኣሎ። ንሕና ኮ እዚ ቀደም ንብሎ ዝነበርና ነገር። ሕጂ እዚ ግን ዲፕ ኢንፎርሜሽን ሒዝናዮ ዘለና። ሕጂ ምስ ኩሉ ክትዛረቦ ኣይትኽእልና። ንዓይ ኣማናት ቲክቶክ ክዓጽዋ ክእሉ እዮም። እዚ ነገራት፣ እዚ ሽማት ተብዝሖ ተኮይንካ፣ እቲ ናትካ ቲክቶክ ክዕጾ ክእል እዩ። ሕጂ ስኻ እንታይ ትገብር? ዳሕራይ ምስ ከምዚ ዝፈልጡ ሰባት ኮፍ ኢልካ ዝትዛረበሉ እዚ ነገራት። ሕጂ ታፕታፕ ጌርኩም ንፉዓት ናይ ብሓቂ። ሕጂ ንስኹም ምሳይ ክትበኣሱ ይብልኩም። ፕሊስ፣ ንዓይ ኩሉ ሻዕ መጺኹም ኛው፣ ኛው፣ ኛው ትብሉ ኣብዚ። ብሓሳብ ክማጎቱ ኣይትኽእሉን ኢኹም። በቃ፣ ኣነ ርእየኩም እየ እኮ። ኣነ ይፈልጥን እየ ምሳኹም እንታይ ይገብር፣ ኣነ ርድኣኒ የለን። ንሕና እኮ ንጻወተኩም ኣለና፣ ንዓኹም ነግረኩም ኣለና። ሕጂ ዝሓውና በቃ ብሓጺሩ ናቱ ቤት ፍርዲ ጀሚሩ ክትፈልጡ፣ ፌክ ኒውስ ኣይኮነን። ናይ ብሓቂ እቲ ቪድዮ ናይ ሓድሽ እዩ። እሱ ቤት ፍርዲ ኣትዩ ኣሎ። ተሂልኩም፣ እንታይ ሽሙ ኣብቲ ቪድዮ ኣለኩም፣ እቲ ኢንፎርሜሽን ኩሉ ዘድልየኩም ኣብኡ እትየልኩም ኣለኹ። ንሕና ንብል ዘለና ሕጂ እቲ ሰብ ክነቅሕ ኣለዎ፣ ኣብ ከምዚ ከይኣቱ። ህይወት ናይ ሰባት ምጥፋእ ጽቡቅ ኣይኮነን፣ ቆልዓ ምብዳል ጽቡቅ ኣይኮነን። ኩሉ ሻዕ ክትጥንቀቕ ኣለካ። እግዚኣብሄር ኣሎ፣ ብዓብዩ ኣምላኽ ኣሎ፣ ኩሉ ዝርኢ፣ ኩሉ ዝፈልጥ። ሓሲኻ ዓሽኪዕካ ናበይ ትበጽሕ? ኩሉ ሻዕ ሓሶት ይወጽእ ሓደ መዓልቲ ናብ ደገ። ሕጂ ምቅባል እዩ በቃ፣ ህይወት ምቅባል እዩ። In the best out of it ክትገብር። ነዲኩም፣ das Leben geht weiter። ሕጂ ኣነ ሃማን ኣብታ ቪድዮ ኣውሪድያ ዘለኹ እንታይ ጽሒፈ፣ ተተፋቲሕካ ሃማን ምርዳእ ክህሉ ኣለዎ። ገለ ከምዚ እየ ኢለያ። ፖዚቲቭ ሰብ ክሓስብ ኣለዎ። ያ፣ ተተፈቲሑ ሰብ ሃማን ፖዚቲቭ ክትኸውን ኣለካ ስቲል። ሽዑ ከምዚ ነገራት እንታይ ሽሙ ብጽቡቕ ክትፈትሖ ማለት ፖዚቲቭ ክኸውን ኣለካ። ግን ቂምታ ኣሎ ተኮይኑ ጽልኢ፣ እዚ ከዓ ኣነ ብዙሕ ዝረኣኽዎ ኣብ ኤርትራዊ ሕብረተሰብ ከምኡ ኣሎ። ቂምታ፣ ጽልኢ፣ ጭካነ፣ ተንኮል ኣብ ሓውካ በቃ። ከም ብዙሓት መጺኦም ሃማን ነግሩኒ እዮም ኣብዚ። እዚ ንዓና ጥፍኣና ኣሎ። ብኡ ንሕና ንጠፍእ ኣለና ቅድሚ ኣምላኽ። ክቡራት ኣሕዋት፣ ሕጂ እቲ ነገራት ክጸሪ ኣለዎ፣ ክዕረ ኣለዎ፣ ክመሓየሽ ኣለዎ፣ ሰብ ክነቅሕ ኣለዎ፣ ክመሃር ኣለዎ። በቃ ኣብዚ መጺኡ ሶሻል ክኸውን ኣለዎ፣ ፓርቲሲፔት ክገብር ኣለዎ ምስ ዓለም፣ ፍሪ ክኸውን ኣለዎ። ማለት ከምዚ በቃ ጽላለ ዘሎ ህይወት ክነብር የብሉን። ዳሕራይ ንሰባት ኩሉ ሻዕ ክትጎድእ፣ ሰባት ብሰንክኻ ክሓዝኑ ገለ ክደሊ ይብልካን። ህይወትካ ምራሕ፣ ድላይካ ግበር፣ ንሰብ ሰላም ሃቦ፣ ድላዩ ክገብር። እዚ ንዓና ጥፋእና ዘሎ እኮ በቃ። ሕጂ ክቡራት ኣሕዋተይ፣